ሰላም ሰላም ተኸታተልቲ መደብ መርሃዊ ድረ ቴክኖ፣ ከመይ ትኾኑ? ሓራይ ኣሕዋተይ፣ ሎማዓንቲ እውን ብሓንቲ ኣገዳሲት ሓበሬታ እየ ተመሊሰኩም ዘለኹ። ናይ ሎማዓንቲ ሓበሬታ ድማ ሓንቲ ኣፕሊኬሽን እያ። ሓንቲ ኣፕሊኬሽን ኮይና ግን ብዙሕ ነገራት ትሕግዘና ማለት እዩ። ብፍላይ ድማ ነዚኦም ኣውስቢልዱንግ ንገብር ዘለና ሰባት 20 ሚእታዊት ናይ ፈተናና ወይ ድማ እቲ ኣብሽሉስ ፕሩፉንግ ዝግበር ትሽፍነልና እንድሕር ኣጽኒዕና ማለት እዩ። ኣብዚ ኣፕሊኬሽን ብዛዕባ እንታይ ኢና ክንበሃር ትብሉ እንድሕር ኮንኩም፣ ፖለቲካ ማለት እዩ። ከምዚ ኣብ B1 ኣፕሊኬሽን ኣውሪድኩም 300 ወይ ያ ገናው 300 ሕቶታት ተጽንዑ ዝነበርኩም፣ ኣብዚ ኣፕሊኬሽን ድማ 170 ሕቶታት ኣለዋ። ንዐአን ተጽንዕዎ ማለት እዩ። ንዐአን ኣውስቬንዲሽ እንድሕር ተማሂርኩመን ድማ ኣብ ርእስኹም እንድሕር ኣቐሚጥኩመን ኣብቲ ናይ ኣውስቢልዱንግ ወይ ድማ ኣብሽሉስ ፕሩፉንግ ዝመጽእ ሕቶታት ከይተረፍኩም ብዘይ ዝኾነ ውልውል 20 ሚእታዊት ናይቲ ፈተና ክትሽፍኑ ተኽእሎ ኣለኩም። ስለዚ ኣዝያ ሓጋዚት እያ እዚኣ ኣፕሊኬሽን ንዚኦም ኣውስቢልዱንግ ትገብሩ። እዚኦም ዘይጀመርኩም ድማ ሕጂ ክትመሃርዋ ጸንሑ። ከምዚ ኣብ ኣእምሮኹም ዓቢ ቦታ ረኺባ ጸንሕ እሞ ኣብቲ ፈተና ኸኣ ኣይክትጽገሙን ኢኹም ማለት እዩ። ሕራይ፣ ዘረባ ከየብዛሕኩ ናብቲ ኣፕሊኬሽን ክብለኩም እየ። ኣብ ፕሌይ ስቶር ንኣቱ ኢና። ኣብ ፕሌይ ስቶር ኣቲና እንታይ ንጽሕፍ? ቪዞ ኢልና ንጽሕፍ። ኦኬ፣ ቪዞ ኢልና ሰርች ንብላ። ትሪእዋ ኣለኹም ኣብዚ ቅድሚት መጽያትንላ ፕሩፉንግ ቪዞ ንብል ኣሎ። ኤውሮፓ፣ ያ፣ ኤውሮፓ ሊያርሜተር። እዚኣ ትሪእዋ ዘለኹም ብዙሕ ቪዞ እዩ ዘሎ፣ ካልኦት እውን ኣሎ፣ ክመሳሰል ይኽእል። እዚኣ ግን እቲኣ ቀንዲ እያ ማለት እዩ። ስለዚ ነዚኣ እንታይ ክንገብራ ኢና? ኢንስታል ክንገብራ ኢና። ኦኬ፣ ኢንስታል ትኸውን ኣላ። ኦኬ፣ ሕራይ ወሪዳ ኣላ ኣሕዋተይ። ሕጂ ኦፐን ክንብላ ኢና። ኦፐን ምስ በልናያ እንታይ ኢላትና? Allow Wiso to access photos, media and file on your device ትብል ኣላ። እዚኣ ማለት ሪጀክት ኢልና ክትኣብየና እያ። ስለዚ ኣሎው ጥራይ ክንብል ኣለና ማለት እዩ። ኦኬ፣ ኣብዚኣ ኣሎው ትብል ዘላ ሓንሳብ ክሊክ ንገብር። ኦኬ፣ ክሊክ ምስ ገበርና ሕጂ ከም ትሪእዋ ዘለኹም ኣብዚኣ ስታር፣ እዚኣ ጻዕዳ ከባብ ኣብኣ ሓንሳብ ክሊክ ንገብር። ሕራይ ኣሕዋተይ፣ ሕጂ ከምዚ ክመጻና እዩ። ቪርሻፍት ኡን ሶሲያል ኩንደ ዝብል ኣሎ። ኣብኣ ሓንሳብ ክሊክ ንገብር። ኣብኣ ክሊክ ምስ ገበርና ትሪእዎ እንድሕር ኣለኹም ኣብዚ ላዕሊ ትሬን ኦል ሳብ ቻፕተርስ ዝብል ኣሎ። ናይ ኩለን ናይ ሳብጀክት ኣርእስቲ ኣብዚኣ ኣለዋ ማለት እዩ። ኣብዚኣ ከዓ ትሪእዎ እንድሕር ኣለኹም 175 ኣላ በዚኣ ጫፍ። እዚ ድማ ቁጽሪ ናይ ኩሉ ሕቶታት እዩ ማለት እዩ። ኦኬ፣ ቁጽሪ 1 ናታ 44 ኣለዋ። ቁጽሪ 2 ከምኡ፣ ቤሩፍስ ኣውስቢልዱንግ 44፣ ፌትራግስሬሽት ከምኡ እቲ 20 ሕቶታት ኣለዎ። ኡምጋንግ ሚት ጌልድ 11፣ ኣርባይትስሬሽት 54፣ ሶሻል ማርክቪርሻፍት 31፣ ቢትሪብ ኡን ኡንተርኔመን ድማ 15። ኩሉ ክንደይ ኮይኑ ኣሎ ሕጂ ማለት 175። ሕጂ እንታይ ተጽንዕ ንዓኻ ይምልከት። ኦል እንድሕር ኢልካ ኣብዚኣ ላዕሊ ትሪኣ ዘለኻ ሓንሳብ ክሊክ ትገብር፣ ተሓዋዊሱ እቲ ሕቶታት ይመጻካ። ሕጂ እዚኣ ቀዳመይቲ ሕቶ ናይ ካልእ ትምልከት ወይ ድማ ናይ እንታይ ሽሙ ባዕልኻ ግን ፈላሊኻ ክተጽንዕ እንድሕር ደሊኻ እንታይ ክትገብር ትኽእል ኢኻ? ሕጂ ኣብዚኣ ቤሩፍስ ኣውስቢልዱንግ ትብል ዘላ ብዛዕባ ቤሩፍስ ኣውስቢልዱንግ ጥራይ ክመሃር እየ እንድሕር ኢልካ ሎማዓንቲ 20 ደቂቕ ድዩ 15 ኣላርም መሊእኻ ኣብኣ ትኣቱ። ኣብኣ ዘለዋ ኩለን ተጽንዓ ወይ ድማ ክሳብ ትውድእ ማለት እዩ። ኦኬ፣ ኣብዚ ኣቲኻ ሓንቲ ትምልስ ማለት እዩ። እንድሕር ቅኑዕ ኮይኑ ቅኑዕ ክኸውን እዩ፣ ጌጋ እንተኾይኑ ድማ እንታይ ክትገብረካ እያ? ባዕላ ክትእርመካ እያ ማለት እዩ። ኣብዚ ሕጂ ትሪኣ ዘላ እዚኣ ቀዳመይቲ ብላዕሊ ዘላ ሕቶ ጌጋ መሊሰያ እንታይ ሂባትኒ? እቲ ቅኑዕ መልሲ ድማ ኣብ ታሕቲ ሂባትኒ ኣላ ማለት እዩ። ከምዚ ጌርኩም ትሬን ምግባር እንድሕር ኣጽኒዕኩም እዚኣ ኣፕሊኬሽን ኣዝያ ክትሕግዘኩም እያ። ብፍላይ ነዚኦም ሕጂ ኣብ ኣውስቢልዱንግ ዘለኹም ማለት እዩ። ነቲኦም ዘይኣተኹም ድማ ካብ ሕጂ ጽዒንኩም እዚኣ እንድሕር ክትለማመድዋ ጸኒሕኩም ጽባሕ ንግሆ እቲ ዝቐለለ ፈተና ንዓኹም ክኸውን እዩ ማለት ርግጸኛ እያ። ኦኬ ኣሕዋተይ፣ እዚኣ ትመስል እቲኣ ኣፕሊኬሽን ፈቲኹማ ክትኮኑ ተስፋ እገብር። ኤግዛም እንድሕር ደሊኹም ድማ እዛ ኣጽኒዐ ትብል ተኾንካ ኤግዛም ክትገብር ተደሊኻ ድማ ኣብዚኣ ላዕሊ ዘለዋ ሰለስተ ነጥቢ ኣቲኻ ኣብዚኣ ኤግዛም ትብል ዘላ ክሊክ ትገብር። ያ፣ ማለት ኤግዛም ኣብዚኣ ትሪኦ ዘለኻ ስታር ኤግዛም ትብል ዘላ ኣብዚኣ ላዕሊ ክሊክ ትገብር። የስ፣ ራይት። ኦኬ፣ ሕጂ ከመይ ክመጻካ እዩ? ከምዚ ክመጻካ እዩ ሕቶታት ማለት እዩ። ኣብዚኣ ትኣቱ፣ ኣብዚኣ ትምልስ፣ ኣብዚ ላዕሊ ቫይታ ይኹንካን ትብል፣ እንታይ ደኣ መሊስካ ኣብዚኣ ሰለስተ ነጥቢ ትምለስ፣ ካልኣይቲ ሕቶ ትኣቱ፣ ትምልስ፣ ሰለስተ ነጥቢ ትምለስ፣ ትምልስ፣ ከምኡ እንዳበልካ ምስ ወዳእካ ኩሉ ሽዑ ውጽኢት ክትበካ ማለት እዩ። ኣነ ግን ደሓን ከምዚ ገይረ መርኣየ ዝገብር ዘለኹ። ኣብዚኣ ላዕሊ ኣቲኻ ድማ ይቕሬታ፣ ኣብዚኣ ላዕሊ ኩዌት ኤግዛም ትብል ዘላ ክትመልሳ ተደሊኻ ኩዌት ትብላ ተመሊሳ ኣላ ማለት እዩ። የስ፣ ፊኒቶ ተሪፍካ ትብለኒ ኣላ፣ ያ ፈሊጠ ኣለኹ። ኦኬ፣ ከምዚ ጌርና ከዓ ነብስና ክንፍትን ንኽእል ኢና ማለት እዩ። ስለዚ ኣሕዋተይ፣ እቶም ኣውስቢልዱንግ ዘለኹም ክተገድሰኩም እያ፣ ተገድሰና እያ ትብሉ ተኾንኩም ክተውርድዋ ትኽእሉ ኢኹም። ናይዚኣ ኣፕሊኬሽን ሊንክ ኣብ ታሕቲ ክገድፈልኩም እየ፣ ኣብኡ ኣትዮም ክተውርድዋ ትኽእሉ ኢኹም። ብዝተረፈ ሰሰናዩ፣ ሰላም ንኣኹም፣ ብሩኽ ቅነ ኣሕዋተይ።